ኤፍሬም ይበሃል ተቐማጢ ሃገር ጀርመኒ ቅድሚ ዓመት ይኸውን ብኢንስታግራም ዝሰላለኽዎ ኣፍቃሪት ነይራትኒ ኣነ በደይ ኤርትራዊ እየ ኣቦይ ግን ኢትዮጵያዊ እዩ ናይ ኣጋጣሚት ኣፍቃሪተይ እውን ከምዚ ኸማይ በዲኣ ኤርትራዊት ቦቦኣ ግን ኢትዮጵያዊት እያ ንሳ ብኣዲስ ኣበባ ስለ ዝዓበየት ትግርኛ ይትዛረብን እያ ዝነበረት ከም ኣጋጣሚ ግን ኣነ ኣምሓርኛ ይኽእል ስለ ዝነበርኩ ኩሉ ዕላልና ዘበለ በኣምሓርኛ እዩ ነይሩ ንሳ እውን ኣብ ሓደ ከተማ ዳ ኣይኮናን እምበር ኣብቲ ሽዑ ግዜ ኣብ ጀርመንያ ትነብር ዝነበረት ስለ ዝኾነ ከዓ ፍቕርና ካብ ኢንስታግራም ሓሊፉ ብኣካል ክንራኸብ ኣይደንጎናን ኣነ ይሰርሕ ስለ ዝነበርኩ በዓላያ ናብቲ ዘለኽዎ ከተማ ትመፀኒ ዝነበረት ኣነ ከዓ ብኽብሪ ተቐቢለ ብኽብሪ እየ ዘፋንዋ ነይረ 4 ወርሒ ይኸውን ዝኾነ ስጋዊ ርክብ ከይገበርና ኢና ፍቕርና ነሰማቕር ነርና ምስ ግዜ ግን ምቅራብናን ዝምድናና እናበረኸ ስለ ዝመፀ ንሳው ነብልዕለይ እምነት ስለ ዝሕደረት ነብሳ ክትህበኒ ደፊራ እታ ጓል ካብ መልክዓ ልቦናኣ ካብ ልቦናኣ ትሕትናኣ ደስ ክትብለካ መዓት እያ መልክዓ ርኢ ውዒልካ ርኢ ሓዲርካ ፈፂምካ ኣይትፅገብን ዕላላውን ከምኡ ስምዕ ውዒልካ ስምዕ እንተተሓድራውን ኣይሰልችወካን እዩ ግን ሰብ ምዃና ከይተርፍ ኣፍቃሪተይ ናይ ማህፀን ሕማም ነይርዋ ነቲ ጽባቐያን ጉብዝናኣን ርኢኻ ሕማም ኣለዋ ክትብል ኣይትደፍርን ኢኻ ኣብ ነብሲ ወከፍ ርክብ ኣብ ትፍጽመሉ ክሬም ክትጥቀም እዩ ብሕክምና ተሓቢርዋ ንሳ ነቲ ሕማም ተቐቢላቶ ከም ተራ ነገር እያ ትርእዮ ነይራ እንተ ኣነ ግን እንታይ የኾይነ ነይረ ይርዳእንን ኣብዚ ተሓራረቕናሉ ግዜ በቲ ሕማማ እንዳልዓልኩ ክጻረፍን ከጋፍዓን እየ ጀሚረ ንስኺ እኮ ሕምምቲ ኢኺ ኣነ ኾይነ የቐሪበክ እምበር ማንም ወዲ ምሳኺ ክድቅስ ወይ ፍቕሪ ክጅምር ኣይክእልኒ እንዳበልኩ እየ ዘዋርዳ ነይረ ንሳ ግን ነዚ ልብስ ሰብር ካብ ዕረ ዝመርር ዘረባይ ተፃዊራ ሓንቲ መዓልቲ እውን ትኹን ሕማቕ መሊሳትለይ ኣይትፈልጥን ኣንታ ኤፈይ እዚ እኮ ሕማም እዩ ክመክሕ ኣይክእልኒ ኣብ ማንም ሰብ ከጋጥም ይኽእል እዩ ስለዚ ከም ፍሉይ ነገር ኣይትውሰዶ እንዳበለት እያ ብልቦና ትሕትና ዝመልኦ መልሲ ትምልሰለይ ነይራ ኣብዚ ሕጂ ኮይኑ ክሓስቦን ከለኹስ እዚኣ ሰብ ኣይኮነትን መልኣኽ እያ ነይራ እየ ዝብል ኣብ ክንዲ ዝኸበረትኒ ኣብ ክንዲ ዘፍቀረትኒ በታ ንእሽተይ ኣበራ ኸዋርዳን ክፀርፋን ክዝልፋን ይውዕል ነይረ ከም ሓቂ ኣነ እየ ነቲ ሕማም ክትፍወሶ ናብ ንቡር ጥዕናኣ ክምለስ ክሕግዛ ነይሩኒ ግን ኣበየላ ተዓባይ ትብል ነበረት ዓባይ ኣይትኾነት ንሳያ ተገልቢጣ ንዓይ ካብቲ ገይጋ ኣረዳድኣ ከተውፃኒ ትፅዕር ዝነበረት ኣፍቃሪተይ ለዋህን ለባምን ጥራይ ዘይኮነት ፍቕሪ ትፈልጥ ፈቃርያ እውን ነይራ ኣብ ነፍሲ ወከፍ ገዛይ ዝመፀትሉ ግዜ ይኣኽሎ ኸይበለት ንፍቕሪ ዝገልጹ ዝተፈላለዩ ህያባት እያ ሒዛትለይ ትመፅእ ነይራ ብፍላይ እታ ንሳ ሒዛትለይ ትመፅእ ዝነበረት ጨና ክሳብ ሕጂ እሽትኣ ክርስዓ ዘይክእል ሓደ ግዜ እውን ኣብ ስራሕ ውዒለ ረሲሕን ደኺመን ገዛ ኣትኹሞ እታ ፈቃር ኣፍቃሪተይ ጌራ ዝተቐበለትኒ ቀባብላ ኣብ ህይወተይ ንዓይታ ዝበለፀት ምሸት እያ ገዛ ኩሉ ተሸሊሙ ፍሉይ ሽታ ይሽትት ንሳ እውን ብፍሉይ ፀቢቓ ፀኒሓ እያ ሳርፕራይዝ ጌራትኒ ሽዑ ዝተሰማዓኒ ሓጎስ ደስታ መግለፂ ቃላት ኣይነበሮን ደኺመ እየ ውዒለ ግን ድኻመይ በየን በሪሩ ከም ዝኸደ ይተረዳእንን ኣዝዩ ደስ ዘብል ምሸት እየ ምፅየ እንታይ እሞ እዚ ኩሉ ንፍቕርና ኡፍ እናበለቶ ኣነ ግን ይሓገዝክዋን እቲ ምፅራፍን ምስትንዓቕን ኣይገደፍክዎን ዝጎድላ የብላን ግን ብሰንኪ እቲ ሕማማ ከም ሓንቲ ጎደሎ እየ ዝርያ ነይረ ትወልድ እውን ኣይመስለንን ዝነበረ ሳላ ስንፍናይ ፍቕርና ይቀፀለ ድሕሪ ምፍላይና ንሳ ካብ ጀርመን ናብ ስዊስ እያ ዝኸደት ሕጂ ኸኣ ተመርዕያ ሓዳር ጌራ ኣዶ ቆልዓ ኾይናላ እቲ ዝገርም ነገር ግን ክሳብ ሕጂ እንዳደወለ ድሃየ ይትፈልጥ ኣጁኸ እናበለት እውን ሞራል ትህበኒ ካልእ ጓል እንተትኸውንሲ ድምፀይ ከማን ክትሰማዕ ኣይምደለየትን ብኹሉ ብሎክ ምገበረትኒ ፍቕራዊ ዛንታይ ንዝመስል ኣብ መወዳእታ ክብሎ ዝደሊ ግን ንዘፍቅረና ሰብ ብንእሽተይ ፀገሙ ወይ ጎደልኡ ኣይንክሰሮ እቲ ዝዓበየን ዝኸበረን ነገር ፍቕሪ እዩ ንሱ እኳ እቲ ዝዓበየን ንሃበናስ ኣብ ንእሽተይ ፀገሙ ደው ብምባል ንእሽተይ ጎደልኡ ምምላእ ክንሓምቕ የብልናን ሰላምታ ይረሳዕኩን ክቡራት ቤተሰብ ማህሳር ዛንታ ኤፍሬም ሓውና ነዚ ይመስል ኤፍ ሓውና ነፃ ኾንካ ዛንታኻ ስለ ዘካፈልካና ብስመይን ብስም ቤተሰብ ማህሳር ካብ ልቢ የመስግን ምሳኹም ዝፀናሕኩ ሓመየ ክሳብ መወዳእታ ዛንታ ምሰይ ሓቢርኩም ብምፅናሕኩም ካብ ልቢ የመስግን ክሳብ ብኻልእ ቪድዮ ዝምለሰኩም ሰላም